ማሕበረኮም ኤርትራውያን ነበርቲ ሽቱትጋርትን ከባቢኣን ጀርመን ብምኽንያት 20 ሰነ መዓልቲ ሰማእታት ኤርትራ ብ16 ሰነ ኣብ ትሕቲ ጽላል ገረብን ሓወልቲ ስዋኣት ፓርክ ሰማእታት ኤስሊንገንን ኣብ ዘካየድዎ ናይ ዝኽሪ ስነ ስርዓት ሕድሪ ሰማእታት ንምትግባር ቃሎም ኣሐዲሶም። ኣቦ ወንበር ማሕበረኮም ኣቶ ገረንሰአ ገብረዝጊ ኣብ ዘስምዖ ቃል፣ 20 ሰነ ብርሃን ናጽነት ንዝሃቡና ጀጋኑ ሰማእታትና እንዝክረላን ንሳቶም ንዘረከቡና ሃገር ብኹሉ መዳያ ንምምዕባላን ንምብልጸጋን መብጽዓና እነሐድሰላ ዕለተ ሓበን እያ ክብል ገሊጹ። ተሳተፍቲ ብወገኖም ንትርጉምን ርዝነትን ናይታ ዕለት ዝገልጹ ዝተፈላለዩ ጭርሖታት፣ ሕቋፍ ዕምባባን ባንዴራን ብምሓዝ ብበሪኽ ሃገራዊ መንፈስ መትከል ሰማእታቶም ክኽተሉን ሕድሮም ከጽንዑን ከም ወትሩ ድልዋት ምህላዎም ኣረጋጊጾም። ኣብቲ ካብ ፍርቂ መዓልቲ ክሳብ ሰዓት 6 ድሕሪ ቀትሪ ዝተኻየደ ስነ ስርዓት ንቕያን ጅግንነትን ህዝቢ ኤርትራ ዘንጸባርቕ ቃል ሓበን፣ ግጥሚ፣ መዛሙር፣ ደርፍታትን ናይ ቪድዮ ምርኢትን ድሕሪ ምቕራቡ ናይ ሽምዓ ሰልፊ ከም እተኻየደ ካብቲ ቦታ ዝበጽሓና ሓበሬታ ኣመልኪቱ።